كابي وطاي روسيا يوكرين فتصمت لامت قعتي ملسي مهابا زي ترف مخانو فليتا سلام طعنا بلكم تمسيو زخبركم تملكتنا كاب اي تي في مدب ቋንቋ ትግርኛ ዕለታዊ ማዕድ ዜና ካብ ሰዓት ጀሚሩ ናባኹም ከብልዩ ማዕድ ዜናና መራሕኩ ናዝሬት በሪሁ ሓቢረኩም ክጸንሐ ፈለማ ሓጸርት ዜናታት ሃፍቲ ህዝብን መንግስትን ካብ ጉዕዙ ኣሰራርሓ ተሓልዩ ንዝተተለመሉ ዕላማ ንኽውዕል ምስራሕ ይድል ክብላ ምክትል ኣፈ ጉባኤ ባይቶ ከልተ ህዝቢ ሎሚ በዶ ገሊጸን መበል 23 ዋና ኦዲተር ቤት ጽሕፈት ምምሕዳር ፌደራልን ክልልን كم أول مسز ملكتهم أكلات عمتها وسرع جبائي أب كتما 4 منج يسالت علم مكتل أف جبائي لومي أبتو جبائي بزسمعوا مدرة أب تكلات الرأب بالشوا سرارها أب منجست زلوا أمنات نخشر شرن عقبت هزبي نخنكن كريت هزب نخوسخن يحق زلويلن بمخانون ببركوز ركبوا تكلات كاب عزينان بالشوا سرارها بمرحق حلفنات بقبو بموزا نايها قرنا لمعات دليتات من ملازة خلا سرارها فاينانس كسعبو 5 قبا جنزيبان وانا اوديت فيدرال مسارد دامت اي بقدوم هفتها قر كاب بالشوا سرارها بخنة من نقاف مس فيدرال كساب كل زلو السرارها بيتفت اوديتر نسرها مخانو افليت بروجكت سيفتي نيت كتماتات من نبابرو زيغاتات كم ممحياش بتوسخي بهل سراحن عقارن كم عبل كم زخاله منيستر كتمان مسرة المعتن جالتو ساني قليزان لوط لمدن عودة مزنعتن بروجكت سراح سيفتي نيت كتماتات اب كتما كومبلترا يسالت علوم منيستر كتمان مسرة المعتن جالتو ساني ابت مدرخ كم زبلقو منغستي كتماتات ننبرتن نسرحن مچوات كم مقبار بتوسخي من نبابرو زيغاتات ممحياش بتخرات النسرح يزركب ስለዝኾነውን በፕሮጀክት ሴፍቲ ኔት ከተማታት መንባብሮ ብርክት ዝበሉ ዜጋታት በመቕያር ባህል ስራሕን ዕቋርን ምምዕባል ክኢሉ ኢለን እቲ ፕሮጀክት ውጽኢታው ከም ዝኾነ ብምሕባር ልውውጥ ልምዲ ብምግባር ጥንካሬኡ ብምቕጻልን ድኽመታቱ ብምስትኽኻልን ንቐጻሊ በጀት ዓመት ቅድመ ምድላው ምግባር ከም ዝግባእውን ሓቢረን ከንቲባ ምሕዳር ከተማ ኮምቦልቻ ኣይተ መሐመድ አሚን የሱፍ በግዶም እቲ ፕሮጀክት ኣብታ ከተማ ኣብ ትሑት ብርኪ መነባብሮ ንዝርከቡ ወገናት መነባብሮ ምምሕያሽ ኣኺሉ ኢሎም ኣብቲ መድረኽ ኣመራርሓ መዳርግቲ ኣካላትን ፌደራልን ክልላትን ከምኡውን ኣብቲ ከተማ ተረባሕቲ እቲ ፕሮጀክት ዝኾኑ እናተሳተፉ እንትኸውን ኣብቲ ከተማ ዝተሰርሑ ዝተፈላለዩ ስራሕቲ ልምዓት ከም ዝጎብነዩ ተፅቢት ይግበር هاجرن ولدون بفلتات عب مهنات الجام مهران زلعلى خمس خنا رأس محدار كل الأمحرة رجع كبدة زاربام تمرتي بمهران يغرت هاجر بتمرتي معبل عبت تحت زبل مري حساب مدرخ مزازمي كل لوزة مهران عبكت ما بحر داري كيد اللهم رأس محدار كل الأمحرة رجع كبدة أبز أوان كمزبلغو عبيت هاجر زرجاجز تمهران سلت أنا حيل السب أو كل معودات بوصلنت مفرين تكاليوم ስለዝኾነ እውን ኣብ ክልልና ዝርከቡ መምህራን ጸገም ተጻዊሮም ወለዶ ብስነ ምግባርን ፍልጠትን ኣብ ምህናጽ እጃሞም ልዑል ኢሎም ኣብቲ ክልል ስብራት ትምህርቲ ንምጽጋን በሓባር ምርብራብ ከም ዘድልውን ሓቢሮም ብማዕረግ ምክትል ርእሰ ምሕዳር መትሓበሪት ማሕበራዊ ዘፈርን ሓላፊት ቢሮ ትምህርቲ ትኽልልን ዶክተር ሙሉነሽ ደሴ በግደን ዓውዲ ትምህርቲ ትኽልል ብውጽኢታውነት ንምቕጻል بموداد مسرحن متنخارن كم زجباء تزاربا عبت مدرخ زتا كونتات مالي لو من صباحن بزجباء بمرداء تنكور قونتات عب متبعنا مفتح أجمعات بحبار من ربراب يجباء إلن مارزين أهما بمكتال تركب حزر ما بزرزر نابز حرنا يوم قداتنا خنحلف
ኢትዮጵያ ብዝሓለፉ ዓመታት ናወገነቶ ትርከብ መርሃ ግብሪ ጸጋታት ሌማት ንምርጋጽ ሉዓላውነት ምግቢ ቀንዲ አማራጺ ምዃኑ ይግለጽ። ኢትዮጵያ ዘለዋ ዓሚቕ ዓቕሚ ብምውጻእ ብምግቢ ዓርስኻ ንምኻል ኣብ ዝግበር ጻዕሪ ሓጋዛይ ከም ዝኸውን ድማ ቀዳማይ ሚኒስትር አብይ አሕመድ ገሊጾም። አብርሃም ፍስሐ ተወስኽ ኣለዎ። ኢትዮጵያ ኣብ ዝሓለፉ ዓመታት እናወገነቶ ትርከብ መርሃ ግብሪ ጸጋታት ሌማት ንምርግጋጽ ሉዓላውነት ምግቢ ቀንዲ አማራጺ ምዃኑ ይግለጽ። ኢትዮጵያ ዘለዋ ዓሚቕ ዓቕሚ ብምውጻእ ብምግቢ ዓርስኻ ንምኽኣል ኣብ ዝግበር ጻዕሪ ሓጋዛይ ከም ዝኸውን ድማ ቀዳማይ ሚኒስትር አብይ አሕመድ ይዛረቡ። ለምግብ የተለያየ ኢኒሼቲቮች ከለውጡ በኋላ ጀምረናል። ለምሳሌ በገጠር ድሕሪ ለውጢ ብምግቢ ዓርስኻ ንምኽኣል ዝተፈላለዩ ምልዓዓላት ጀሚርና ኢና። ንኣብነት ኣብ ገጠር እቲ ቀንዲ ምልዓዓል ሓረስቶት ብብሕቶም ካብ ዝሓርሱ ተሓጋጊዞም ንክሓርሱ ዝገብር ክላስተር ጀሚርና ኢና። ብሓባር ኮይኖም እንትሓርሱ ምህርቲ ይውስኽ፣ ጉልበት እውን ይንኪ፣ ከምኡውን ንዕዳጋ ዝቐርብ ምህርቲ ይውስኽ። በዚ ኣገባብ ሓረስታይ ተጠቃምነቱ ይውስኽ ዝብል ኣተሓሳስባ ነይሩና። እዚ ሓሳብ ንስርናይ፣ ንጣፍ፣ ንሩዝ፣ ቡንን ብሓፈሻ ኣብ ኩሉ ዝሰርሕ እዩ። ደርሆ ብክላስተር ኣብ ምርባሕ እውን ሕድሕድ ሓረስታይ መራብሒ ደርሆ ተዝህልዎ ዝበለጸ ተጠቃሚ እዩ ዝኸውን። ካልእ ድማ ምፍራይ ፍራምረ እዩ። ከም ዝፍለጥ ሃገርና ልምዕቲ ብምዃና ካብ ወፃኢ ክነእቱ የብልናን ከምቲ ስርናይ ፍረምረ ነብዝሕ ኢልና ጀሚርና ኣለና። ካብ ምድላው ፈልሲ ኣትሒዙ ዘሎ ከይዲ ቀሊል ስራሕ ኣይኮነን። ሓደ ግዜ ምስ ፈለሰ ግና ከምቲ ትርእይዎ ምግቢ ጥራሕ ዘይኮነስ ጽባቐ እውን ኣለዎ። ጎና ጎኒ ስራሕቲ መንግስቲ ኣብ ዝተፈላለዩ ጸጋታት ሌማት እናተሳተፍና ተዝኸውን ጸገም ካብ ገዛና እናጠፈ እዩ ዝኸይድ ዝበሉ ቀዳማይ ሚኒስትር አብይ አሕመድ ሓረስታይ ኣብ ገዝኡ ኮይኑ ስለ ምግቢ ዘተሓስቦ ኣይኸውንን እውን ኢሎም። አንድ ቤተሰብ፣ አንድ መምህር፣ አንድ ጡረታ የወጣ ሰው፣ አንድ የጤና ሙያተኛ የሆነች ሴት፣ ሓደ ቤተሰብ፣ ሓደ መምህር፣ ሓደ ጡረታ ዝወፀ ሰብ፣ ሓንቲ በዓል ሞያ ጥዕና ዝኾነት ሰበይቲ ጎና ጎኒ ስራሓ 40-50 ደራሁ ኣብ ገዛኣ ኣብታ ንእሽተይ ሳንዱቕ ምርባሕ ተትኽእል ኣብ መዓልቲ 34 እንቁላሊሕ እንተተፍሪ እቲ መዓርን ጸባን ተወሲኽዎ ኣብ ገዛኣም እኹል ምግቢ ስለ ዘሎ እቲ ካብ ስራሕ ዝርከብ ገንዘብ ተወሳኺ መጠዓዓሚ ይኸውን ማለት እዩ። ኣብ ስራሕ ጥራሕ ጽግዕተኛ ዘይምዃን እናምሃርና ጎና ጎኒ ደርሆ፣ ሙዝ፣ ዓሳ እናራባሕና እንተዝኸውን ጸገም ካብ ገዛና እናጠፍአ ይኸይድ። ካብ ደርሆ ብተወሳኺ ዓሳ ርኢኹም ኢኹም ከመይ ክባዛሕ ከም ዝኽእል። ናይ ሓደ ዓሳ ኪሎ ልዕሊ 20 እዩ። እዚ ድማ ንሓደ ቤተሰብ ምግቢ ክኸውን ዝኽእል እዩ። ዓሳ እንትባዛሕ ፍረምረ እንትውስኽ፣ ደርሁ እንትበዝሓ እንትነኣሰ ዝሐሸ ዓሌት ዘለወን 2-3 ላሕም ኣብ ውሽጢ ቀጽርኻ ተሃልየን ሓረስታይ ኣብ ገዝኡ ኮይኑ ስለ ምግቢ ዘተሓሳስባ ይኸውንን። ስራሕቲ ሌማት ውጽኢት ዝተረኸበሉ ከም ዝኾነ ዝገለጹ ቀዳማይ ሚኒስትር አብይ አሕመድ ካብዚ ብዝበለጸ ክጠናኸር ከም ዝግባእ እውን ኣተሓሳሲቦም። መቀነባበሪ ፋብሪካታት ቀለብ እንስሳት ብስፍሓት ናብ ስራሕ ንምእታው እናሰርሐ ብዛዕባ ምዃኑ ሚኒስተር ሕርሻ ኣፍሊጦም። ንጸብጻብ ሜሮን በረዳ ጌታቸው ኣለሙ ኣብ 2015 ዓ.ም ንማሕበረሰብ ብቀረብ ምግቢ ሕግዙ እዮም ተባሂሎም ካብ መንጎ ዝተተግበሩ ስራሕቲ ተጸራሕዩ ጸጋታት ሌማት። እዚ መርሃ ግብሪ ካብ ዝጅመራ ትሒዙ ኣብ ፍርያታት ጸባም ደርሆን እንቁላሊሕን ዝሕሸ ውጽኢት ምርካቡ ሚኒስትር ዴኤታ ግብርና ዶክተር ፍቅሩ ረጋሳ ይገልጹ። የሌማት ትሩፋት ስንጀምር ወተት በአጠቃላይ ወደ ከግመልም ሆነ ከላም ጸጋታት ሌማት እንትጅመር ብሓፈሻ ጸባ ካብ ግመል ይኹን ካብ ላሕሚ ኣብ ዓመት 17 ቢልዮን ሊትሮ እዩ ዝፈሪ ነይሩ። ሎም ዘበን ኣብ ዓመት 12 ቢልዮን ሊትሮ ተሊምና ናብ 11 ቢልዮን እናተጸጋዕና ኢና። 10.5 ቢልዮን ሊትሮ ዝተረኸበሉን ምስ ዝተለምናዮ ኣብ 10 ኣዋርሕ ዳርጋ 99 ሚታዊት በፂሕና ኣለና። ብኡ ልክዕ ፍርያት እንቋቑሖን ስጋ ደርሆን ልዕሊ ዕጽፊ ዕቤት እናርአየ መፅኡ እዮም። ኣብ ውሽጢ እዞም 10 ኣዋርሕ 7 ቢልዮን እንቋቑሖ ዝፈረየሉን ብመንጽር ትልምና ኣብ ውሽጢ እዚ 10 ኣዋርሕ ልዕሊ 100 ሚታዊ ተፈጻሚ ኮይኑ እዩ።
بخالق جز أتي محبرسب لوميون واقع صبان انقلالحن ببقوانو نوسخ ممسو يلعل انقلال با 18 برم 17 برم من ناقنيوالن كازي انقلاليح كابزي بعصر تشوعتن بعصر تشمونت بر كابزن راكبينا أبشوق إسران قلتن بر الشياد صبا خابزن لترو ب8 بر أبشوق دما حدا ميتن إسران بر الشياد 45 نبر كذا ጨመራ ወደ 50 ገባ 45 ብር ነይሩ ድሕሪኡ ወሲኹ ናብ 50 ኣትዩ ሕዚ ድማ ናብ 60 ብር ኣትዩሎ ማለት እዩ ወተትም 50 ብር ነበር አሁን ከ55 ብር 65 ብር ሆነ ጸባ 50 ብር ነይሩ ሕዚ ካብ 55 ብር 60 ብር ኮይኑሎ ይኸብድ እዩ ፍርቂ ሊትሮ ማለት እዩ ب45 ب50 ብር ዝሽየጥ ዝነበረ ጸባ ሕዚ 65 ብር ኮይኑሎ ካብቦቱ እዩ ኸቢሩ ንሕና ብሳንቲም ደረጃ ንኸስብ ብበዝሒ ስለንሸይጥ እዩ እምበር ኣዋጽዩና ኣይኮነን ሕዚ ዘለዎ ዋጋ ኣዝዩ ኽባር እዩ ዓማዊል እናመጹ ይምለሱ እዮም ንሕና ዝዓደግናሉ መጠን ኣብ ግምት ኣቲና ኢና ንሰርሕ መኖ ጭማሪ ብሰንኪ ሕጽረት ቀለብ እንስሳት እዩ ዋግኡ ክብ ዝበለ ከብቶች ብዛት አለ በዛው ልክ ፍጆታ ይወስዳሉ በዝሒ ከፍተለዋ ብኡልክ ቀረብ ይወስዳየን ኣብ ቀለብ እንስሳት ንኣብነት ንእሽተ ዋግኡ ውስኽ ኣቢሉ እዩ ንሕና ዋጋ ጸባ ንሕብረተሰብ ምውሳኽ ኣይንኽእልን ጉዳይ ሕጽረት ቀለብ እንስሳ እዩ ናብ ልዑል ወጥሪ ዘእትወና ንምንታይ ሲ ከፍቲ ብዝበዝሓ ቁጥሪ እንተዘይበሊዐን ጸባ ስለ ዘይህባና ቀንዲ ምኽንያት ወሰኽ ዋጋ ፍርያታት እንቁላሊሕን ጸባን ሕጽረት ቀለብ እንስሳት ምዃኑ ድማ አፍሬቲ ዘልዕልዎ ቅሬታ እዩ መኖ በየጊዜው ዋጋ የመጨመር ቴንደንሲ ያለው ቀለብ እንስሳት በብዋኑ ዋጋ እናወሰኸ ዘለሉ ኩነታት ኣሎም ምኽንያቱ ድማ ሓደ ካብ ወጻኢ ዝመጹ ናብቲ ቀለብ ዝውሰኹ ንጥረ ነገራት ኣለው ንሶም ኩሉ ግዜ ምስ ወሰኽ ሸርፊ ወጻኢ እናወሰኹ ዝኸድሉ ኩነታት ኣሎም ሕዚ ንዕኡ ንምምሕያሽ ኢልና በብቦትኡ ፋብሪካታት መቀነባበሪ ቀለብ እንስሳት በብቦትኡ ንክህነጹ ንኽትከሉ ዓቕሞም ዝተፈላለየ እኳ እንተኾነ 10 ኩንታል ኣብ ሰዓት ካብ ዘፍሪ ጀሚሩ ክሳብ ብኣማይት ኩንታላት ኣብ ሰዓት ዘፍሪ ፋብሪካታት በብቦትኡ ተተኺሎም ነቲ ሕጽረት ንምቕራፍ ንከኽእሉ እናተሰርሐ እዩ ዘሎ ፍርያታት ጸባን እንቁላሊሕን ካብ ኣፍሬቲ ብቐጥታ ናብ ማሕበረሰብ ዘይበጽሕ ብምዃኑን ኣብ ማእኸል ዘሎ ሰንሰለት ንግዲ ንወስኽ ዋጋ ሓደ ምኽንያት እዩ ዝበሉ ዶክተር ፍቅሩ ረጋሳም ብወገን ኣፍሬቲ ፍልፍል ቅሬታ ዝኾነ ሕጽረት ቀረብ ቀለብ እንስሳት ንምፍታሕ ድማ እናተሰርሐ ኢሎም ኣብ ጉዕዞ ህንጸት ሃገር ዝተረኸቡ ጸጋታት ናብ ቅድሚት ብምምጻእ ሽቱ ሃገር ንምዕዋት ኮርፖሬሽን ብሮድካስቲንግ ኢትዮጵያ ዕማማት ይሳለጥ ምህላው ዋና ፈጻሚ ስራሕቲ ትካል ኣይተ ጌትነት ታደሰ ገሊጾም ኣብ ፈነወ ኤፍኤም ሃገር ፈላማይ ዝኾነ ኤፍኤም አዲስ 97.1 ተበጻሒ ካብ ዝኾን 25 ዓመታት ቆፂሩሎም ንጸብጻቢ መርኣደም መርሃ ሰላም መረሳ بقطر بزوحات بيت سبكي نتبابن مرغب تحفاشن زخونو جنا كاب مفلمتا نتباب عينو مزون كحلو مبقسي مويا ومدلاو ونن تتبابات مس أدمزتن تملكتن مرغب زساقرلو دلدل مس هزب تلاليوم سمن وروينتن زهانسولو اف ام اديس 97.1 فنو كاب زجمر 25 عامتات اوطيرو اب تاريخ هاجر حتصير موجد فنو راديو نمفلمتا اوان بايتا زتحزه اف ام اديس 97.1 فنو 24 ساعات اب مفلامون زقدمو يلن رجزيو أفنو راديو تلفزيون مسترجع FM برودكاستينج كوربوريشن إثيوبيا فلاماينتو طلو الحق تفيلو زغلصلو بهراو طابيايو በዚህ ዓመት መጀመሪያ አካባቢ ጀመርነው 2569 ከም ትዝክርዎ አበ ዝሓዝናዮ ዓመት ዝጀመርናዮ 2569 FM አዲስ 97.1 25 ዓመት ክሞሎ እዩ ለማዓንቲ ደፊነሎ ቴሌቪዥን ኢትዮጵያ ወይ ከዓ ቴሌቪዥን በታሪኽ ኢትዮጵያ ፈነወ ካብ ዝጅምር 60 ዓመታት ሞሊኡ ኣሎ ከምውን ታሪኽ ፈነወ ሬድዮ ኢትዮጵያ ካብ ዝፍልም 9 ዓመታት ስሞሎ አበ ዝመጽእ ዘሎ መስከረም ክልተ እዩ በዚ ድማ ናብ ትሕዝቶልና ስራሕት ለውጢ አበ ዝጀመርናሉ እዋን እነቅዕሎ ታሪኽ እዩ ነዚ በዓል ነኽብር ተለና ንሓደ ሻዕ ነድምቆ ጌርና የኾነ ነብዕሎ አበ ዝሓለፉ ግዜታት ዝዓመምናዮም ስራሕትታት ጽቡቓት ተዘክሮታትና ምስ ሰማዕቲ መልሲልና ንልዛዘበሉ ንዘናግዐሉን ንእምተሉን አበ ቀጸልቲ ግዜታት ንምትግባር ዝተለምናዮም ዕማማት ሪፎርም ጠመተ ብምግባር ንሰማዕትን መሻርኽትናን መንግስትን ህዝብን ሓሳባትና ቅላዊ ንገብረሉ እዩ ብሓፈሻ ከም ሃገራዊ ጣብያ ንስግመሉ ዘለና መንገዲ እንታይ እዩ ንዝብል እንዛተየሉ ካብዚ ብዝሰገረ ድማ አበ ህንጸት ሃገር ናይ ባዕሉ ግደ ክዋሳ ገዚፍ ትልሚ ተሊምና ናብ ተግባር ሰጊርና ኢና
ዋና ፍጻሜ ስራሕ ኮርፖሬት ብሮድካስቲንግ ኢትዮጵያ ጌትነት ታደሰ እቲ ጣብያ ኣብ ጉዕዞ ህንጸት ሃገር ናይ ባዕሉ ገዛ ኣግደ ዳተዋጽእ ከም ዝርከብ ወሲኾም ይገልጹ። ብዙ መንገድ ተጉዘናል እንደ ሀገር ከም ሃገር ዝተጓዓዝናዮ ጉዕዞ ከርና ነዊሕ እዩ። ናይ መንግስትነት ታሪኽና ነዊሑ ዝገበረ እዩ። ብሽሕ ዘበናት ዝቝጸር እዩ። ኣብዚ ኸይዲ ዝሓለፍናዮም ላዕልን ታሕትን ዝሓዘሎም ታሪኻት ኣለዉ። ኣብዚ መዋዕል ዕዳን ጸጋን ኣሎ። በዚ ድማ ከም መራኸቢ ሓፋሽ ነቲ ጸጋ ናብ ቅድሚ ተምጺና እንዳተረባሕናሉ ጽባሕ ምህናጽ ድማ ግደ ዘለዎም ፍጻመታት ንምዕማም ጻዕርታት እንዳገበርና ኢና ንርከብ። እዚ ስራሕ ተዓዊትናሉ ኢና ኢልና ኢና ንሓስብ። ካብ ሰማዕቲ ዝወሃቡና ርእቶታት ጽቡቓት እዮም፣ ዘተባብዑ እዮም። ኤፍኤም ሪፎርም ገይሩ እዩ፣ ኢቢሲ ሪፎርም እንዳገበረ ይርከብ። ነዚ እንቕጽለሉ እዩ 25-60-90 ምስ ኤፍኤም አዲስ 97.1 ዘለዎም ትእስስር ስጡም ምዃኑን ናብ ተዘክሮ ከም ዘጥሕል ዝገልጹ ሚኒስትር ዴኤታ ሚኒስተር ባህልን ስፖርትን ነብዩ ባዬ እዚ ጣብያ ኣዕብዩና እዩ ይብሉ። ናሳድጎናል ለማለት ይቻላል። ኣዕብዩና ንምባል ዘድፍረለና ሰብ ክፈልጠና ዕድል ሰሪዑ እዩ። የቀን ቅኝት ትዋስኡ ንስኻትኩም ዲኹም ተባሂሉ ክሕተት ምኻሉ ብርትዐ ኮይኑና እዩ። ከም ተወሳኢ ዕድል ሂቡ ኣዕብዩና እዩ። ድምፅና ብኡ ተደሚጹ እዩ። ኣብ ጽባሕ ምጅማር ፈንወ ኤፍኤም አዲስ 97.1 ሰራሕተኛ ጣብያ ብምዃኑ እማማት ዝፈጽመሉ ምዃኑ ዝገልጽ ጋዜጠኛ ሰይፉ ፋንታሁን ኤፍኤም አዲስ ንኻልኦት ጣብያታት ምጅማር በር ዝኸፈተ እዩ ይብል። የምታዩዋቸው ትልልቅ ባለሙያዎች የወጡበት ቤት ነው። ዓበይቲ ሰብ ሙያ ዝፈለቁሉ ገዛ እዩ። ሕዚ ትርእይዎም ባህሊ ኤፍኤማት ዝቐረጸ እዩ። ብኣቦናዶን ዝግለጽ ጣብያ እዩ። ምንም ነገር ኣብ ዘይነበረሉ እዋን ምዝንጋዕ ብስፍሓት መሰረት ኣብ ዘይሓዘሉ እዋን ውሕጅ ምዝንጋዕ ሒዙ ዝመፀን ኣብ ልቢ ብዙሓት ክሳዕ ሕዚ ተቐሚጡ ዝጸንሕ ሓቂ ንምንግጋር ንብዙሓትና ተጠቀምቲ ዝገበረ ክሳብ ሕዚ ተፈታውነቱ ዓቂብ እዩ ዝቕጽል ዘሎም ፈነው እውን 24 ሰዓት እዩ። እዚ ባህታ ዝፈጥር እዩ። ታሪክ ባህልን ጥበብን ሃገር ብዝበለጸ ንምልላይ ቤት ዕዮኦም ምስ ኮርፖሬት ብሮድካስቲንግ ኢትዮጵያ ብቅርበት ከም ዝሰርሕ እዮም ሚኒስትር ዴኤታ ሚኒስተር ባህልን ስፖርትን ነብዩ ባዬ ዝገልጹ። እኔም አሁን ባለሁበት መስሪያ ቤት ሌላ ምን ስራ አለ? ሕዚ እንዳነጠፍኩ ኣብ ዝርከበሉ ቤት ዕዮ ዝተፈለየ ስራሕ የለን። ኣብ ዘፈርስነ ጥበብ እዩ ኣድህቦና። እቲ ዝገዘፈ ስራሕ ኣብ ፈነወ ሬድዮ ዘሳልጥ ዘሎ ኤፍኤም አዲስ 97.1 ጥበብ ቀንዲ ዝዕማሙ ሚድያ እዩ። ቴሌቪዥን ኢትዮጵያ ስለ ጥበብ እዩ ዝነጥፍ። ሬድዮ ኢትዮጵያ ከምቲ ቅድም ግብል ኣይተጌትነት ዝገለጽዎ ምምሃርን ፍልጠት ምስግጋርን ከም ምዃኑ ሓበሬታ መሃብ ከም ዋኒኑ ንጥበብ መርከብን እዩ። በዚ ድማ ስለ ጥበብ ብሓባር እንጓዓዞ ይህሉም። ካብ ክልቲኦም ትካላት ካብ ዝዋደዱ ሓሳባትን እቲ ሰለስተ ቀንዲ ወለዶ ሚድያን ካብ ዝሓቆፎም እቲ ሓደ ዝመሰረቱ ስራሕ ዝስርሐሉ ሚኒስትር ቤት ዕዮ እየ እንዳመራሕኹ ዝርከብ። አሁንም የተጀመሩ ነገሮች አሉ እኮ ለምሳሌ ሕዚ እውን ዝፈለምናዮም ነገራት ኣለዉ እዮም። ከም ኣብነት ኣብ ኢትዮጵያ ዝርከቡ ባህልታት ብፍላይ ንኣባል ሃገራት ብሪክስ ከነላሊ ብምባል እቲ ሚኒስተር ቤት ዕዮ ዝጀመሮም ዕዮታት ገዛ ኣለዉ። ነዚ ዕዮ መሰረት ምግባር ቀንዲ መዳርግቲ መራኸቢ ሓፋሽ ኮይኑ እንዳሰርሐ ዘሎ ኮርፖሬሽን ብሮድካስቲንግ ኢትዮጵያ እዩ። እዚ ብሓንቲ ፀሓይ ዝተፈጠረ ይኾነ። ኣብ ዝቐደሙ እዋናት እውን ህዝቢ ምስ ህዝቢ ዝመስረቶም ጉዕዞታት ክሳለጡ ከለዉ ልሙዓንቲ ዝተሳለጡ ኮይኖም ዝስምዑና ፍጻመታት በካሜራታት ኢቢሲ ተቀሪጾም በቴሌቪዥን ኢትዮጵያ ተመሓላሊፎም ነቶም ዝቀደሙ ከየንቲ ምልላይ ዝተኻለ ዝናኣዱ ውጽኢት ኪነ ጥበባት ከላልዩ ዝተገበረ ምስ ኢቢሲ ምስራሕ ስለ ዝተኻለ እዩ። በዚ ድማ ምስ ኣይተ ነብዩ ይኹን ምስ ዘነ ክብርቲ ሚኒስተር ተዛቲና ናብ ተግባር ዘሰጋርናሉ እቲ ሓደ ምኽንያት ከምዚ ዝኣመሰሉ ገዘፍቲ ሃገራዊ ፕሮጀክትታት ክንሰርሕ ይግብአና ብዝብል እዩ። ረግጽ እዩ ኣይተ ነብዩ ናብኡ ምሰምርሑ ሕድሕድ ትሕዝቶታት ብዓይኒ ባህሊ ክጥምቱ ይግደድ ይኾኑ። ነሺዳ ሰላምን ስነ ምግባርና ምስባኽ ዝለዓለ እጃም ከም ዘለዎ ሙነሺድ ኑር ሕሴን ኣሕመድ ገሊጾም። አልአድሓ በዓል ሓጎስ በመዃኑ ኩሉ ኣማናይ ሕድሕዱ ክትሓጋገዝን ክረዳዳእን ከም ዝግባእ እውን ሓቢሮም ኣለዎም። ሙሉ ብርሃን ግርማይ ተወስኽ ኣለዋ።
بعدم نققر بعرب كلام بلوا لو جبريلنا بعل إيدا لدا بسعبت أمنة اسلمنا عبي وطن خبر زوها وبعاليو أبزع لتزي كابزو كانو سرعة هيمانوت حرد حاد أيو أغمز اللوم بكي بمحراد نزغتامات زكافلولن هزب علمون أبحاد وتا سرعة حاجي زفت أملو علاتيو كابزو بتوساقي هبتبعال نشيدا زغرب انتخون عند علامات نشيدا سبات مسكويتا زلوم فقري نمت انخار مخانو مسئي تي في تقرنيا عن حيز قبرو منشيد نور حسين أحمد حبيروم يوم الله ربي الجليل الله ربي الجليل رحمتك أورود نخلو عفو بلو من زو وانجلو نشيدا خنبل كلنا منزوما خنبل كلنا نتكامل لمتاي قويتا سبات مسقويتو أمكن الله اليوم ناي قويتا فقرخه اليوم ناي قويتا نتكاملو لمثالي أبعالات كذي منزوما يبهالندي تم منزوماتات كن لتتحازو حدا ناي بعال تخوينو ناي بعال منزوما يخون لقبو مس ناي مرعى تخوين دما ناي مرعى يخون زقبو منزوما بوبوتا اللو حز ناي عرفة زي ناي عيد الأضحى خن قبر تخوينا ناي عيد الأضحى كم فلم تاقس كم مودات هذا تاريخ غيرنا بنشيدا وين بمنزوما خنا أروان خليها تمرت زوه مالت كوي نشيدا ولدوا مهنات إن سلامن لمعتنا من رجاز زلا على الجام كم زلوا مناشد نور حسين أحمد قاليزوم يوم نشيدا بزعما ناي سلام على وين صريح عندي أب سلام زلوا الجام أب لمعت زلوا أب محبرة ونتفتات أب تولد مهنات زعازة زقدلو لأمنت ناي سلام صريح يعني سلام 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 يا لسلام يا لسلام ادقت يلم بعل إيدا لدها باستفلاليو من دلوات كم زخبر زلعلو منشد نور حسين بفلاي دما نزيب اللو من إيد نزحات أروموغانات بمحقاز كبعال كم زقبا أتحساسي بوم يوم وعيد في طريق عيد الأضحى عيد الأضحى ينازل لنا يمو عيد الأضحى خبر زلو بمنها يزبل مجنبرة فلما نقوهو نفسنا تحسيبنا على بنا نغير كاو من ما ينبلعي كن كدخلنا على ميدا خنسجد تكبير على بالنا الله أكبر الله أكبر الله أكبر لا إله إلا الله الله أكبر ولله الحمد لله لنا نخد دك أنستي البينن دك تبعتي البينهم كاو مسكدنا بحنت قياس كيدنا بخالي خلنا ملستلنا بخالينا أفت ميدا خوينا تكبيران قبر صلاة لبهالني يخلي التركة عايز سجد مستسجد السو صني لنا ندامت الصداميزنا لا بالبوتانا نخد بتاز خدنا يالي خونس بخالي قياسنا نملس لمنتن منتن أجرنا خصق سلازي خن ملس كلنا وين تكبير على قبرنا نملس كاونا دستا معال تصل له هنا تيبلعنا عندنا نخد مسك جزا مساعتنا بستو استحارده بقع يخون ويم بعرا يخون لتحارده كاون تبسي بالعمالتي كاو خن بلع خلنا أب سلسته أتخفل تاسقا تابقع تكون حنتي لأخا لجزاها حنتي لعرختها حنتي لدخاتات لزيهم دخاتات بليعم عنقلوا اللوم لتأميو لشجرنياتات بمهاب نوعلو مالت مبلش حنا 446 بعال إدالاتها عربي 29 تنقنبوت بدم قناتات كم زخبر مرداتات يحبرو الله ربي الجليل الله ربي الجليل رحمتك أورد نخلو عفو بلم نزو انجلو زين عدقام ሚኒስትር ንግድን ዞባም ተሳርን ዶክተር ካሳሁን ገፌ ማህበረሰብ ንግድን ሀገራዊ ዕቤት ንምርጋጽ ዝገብርዎ ተሳትፎ አጠናኺሮም ክቕጽልሉ ይግባእ ኢሎም ሀገራዊ መድረኽ ዘተ ማህበረሰብ ንግዲ ፌደራል ኩለ መዳይ ብልጽግናን ማህበረሰብ ንግዲ ብዝብል መሪ ሓሳብ ይካየድ ኣሎ ኣብቲ እዋን ዶክተር ካሳሁን ገፌ ኣብ ዘስምዕዎ መደረ ኩለን ክልላትን ምምሕዳር ከተማታትን ኣብ ዝተኻየዱ መድረኻት ልዕሊ 600,000 ኣባላት ማህበረሰብ ንግዲ ከም ዝተሳተፉ ረድዮም ማህበረሰብ ንግዲ ብህንጸት ሃገር ንምምሕያሽ ህይወት ዜጋታትን ቁጠባዊ ዕቤትን ዘለዎ ግደ ልዑል ኢሎም እዚ ንምጥንኻር መንግስቲ ምስ ማህበረሰብ ንግዲ ብዝበለጸ ተቐራሪቡ ከም ዝሰርሕ ተዛሪቦም ኣባላት ማህበረሰብ ንግዲ ኣብ ሃገራዊ ልምዓት ዝገብርዎ ተሳትፎ ኣጠናኺሮም ከም ዝቕጽሉ ኣተሓሳሲቦም ሚኒስትር ሕርሻ ኢኒሼቲቭ አቮካዶ ኣብ ጅማሮ ዝርከብ ዋላ ይኹን እምበር ዝሓሸ ውፅኢት እናመዝገበ ይርከብ ኢሎም
ኣብቲ ሚኒስተር መሪሕ ፈጻሚ ስራሕ ልምዓት ሆርቲካልቸር ዓብደላ ነጋሽ ከም ዝበልዎ እናተተኸሉ ካብ ሞንጎ ዝርከቡ ፈልስታት ፍራምረ ኣቮካዶ ክሳብ 80% ብጽሒት ኣለዎ ኢሎም ኣብ ክልላት ኦሮሚያ ኣምሓራ ማእኸላይ ኢትዮጵያን ካልኦት ክልላትን ዝተመሓየሹ ዓሌታት ኣቮካዶ ብኹታ ገጠምን ብመስኖን ብስፍሓት ናፈረዩ ከም ዝርከቡ ብሪሆም እቲ ኢኒሽቲቭ ውጽኢታዊ ንክኸውን ሓምለዋይ ኣሰር ልዑል እጃም ከም ዘበርከተ ብምሕባር ካብ 2018 ዓ.ም ጀሚሩ ነቲ ዓውዲ ሓገዝ ፋይናንስ ምግባር ከም ዝጅመር ገሊጾም ኣብ ዝሓለፈ 10 ኣዋርሕ ብጥሪኡን ተቐነባቢሩን ካብ ዝተላእኸ ፍርያት ኣቮካዶ ልዕሊ 2.9 ሚልዮን ዶላር ከም ዝተረኸበ እቲ ሚኒስተር ቤት ዕዮ ኣፍሊጡ ዜና ወጻኢ روسيا يوكرين ዝፈጸመትላ መጥቃዕቲ መልሲ መሃባ ዘይተርፍ ምዃኑ ፍሊጣ ነበር ፕሬዝዳንትን ንሕዚ ምክትል ሚኒስተር ድሕነት ተሃገርን ዲሚትሪ ሜድቬዴቭ ዓጸፋዊ መልሲ ንዩክሬን ክወሃባ ኢሎም ዲፕሎማሲያዊ አካይዳታት እኳ እንተቐጸሉ ኬቭ ንዘብጽሓቶ መጥቃዕቲ ግና ዋጋ ክትከፍል ኣለዋ ኢሎም ኣብ ልዕሊ ክሬምያ ድልድል ዕዉት ናይ ውሽጢ ማይ መጥቃዕቲ ምሸት ፈጺመ እየ ዝበለት ዩክሬን ኣብ ልዕሊ ጦር ሩስያ ጥንኩር ስጉምቲ ምውሳድና ክንቅጽለሉ ኢና ዝብል ቅዋማ ዕላው ጌራላ ዘተ ሰላም ኢስታንቡል ቱርኪ ከውጽል ዝብሉ ሓበሬታታት እኳ እንተወጹ ተን ሃገራት ግና ኣብ ሜዳ ኩናት እናተፋለማ እየን ዩክሬን ኣብ 5 ግዛኣታት ሩስያ ብዝፈጸመቶም መጥቃዕትታት ልዕሊ 4 ዋጋእቲ ነፈርቲ ኣዕኒኤ ምባላ ዝዝከሪ ክብል ኣርቲ ጸብጺቡ ማድ ዜና ቅድመ ምዝዛሙ ቀንዲ ነጥብታት ዜና ሃፍቲ ህዝብን መንግስትን ካብ ጉዕዙ ኣሰራርሓት ሓልዩ ንዝተተለመሉ ዕላማ ንኽውዕል ምስራሕ የድሊ ክብላ ምክትል ኣፈ ጉባኤ ባይቶ ወከልቲ ህዝቢ ሎሚ በዶ ገሊፀን መቀነባበሪ ፋብሪካታት ቀለብ እንስሳ ብስፍሓት ናብ ስራሕ ንምእታው እናሰርሐ ብዛዕባ ምዃኑ ሚኒስተር ሕርሻ ኣፍሊጡ